ሰላም ዝኸበርኩም ተኸታተልቲ ሲኔማ ሰመረ። ሃገራዊ ውድድር ፍርቂ ማራቶን ኤርትራ ሰንበት 6 ጥቅምቲ ኣብ ከተማ ኣስመራ ብውዕዉዕ መንፈስ ተኻይዱ። ኣብዚ ሎሚ ዓመት ንመበል 27 ግዜኡ ዝተኻየደ ሃገራዊ ውድድር ካብ ዞባ ማእከል፣ ዞባ ደቡብ፣ ዞባ ጋሽ ባርካ፣ ሚኒስትሪ ምክልኻልን ብውልቂ ዝሳተፉ ኣትሌታትን እዮም ተወዳዲሮም። ናይ ደቂ ተባዕትዮ ውድድር ዝያዳ ተወዳዳርነት ክረኣዮ ከም ዝኽእል ተገሚቱ እዩ ውድድሩ ፈሊሙ። እዚ ውድድር ዝሓለፈ ዓመት ንመበል 26 ግዜኡ ኣብ መንደፈራ ኣብ ዝተኻየደሉ ናይ ዞባ ጋሽ ባርካ ኣትለት ብርሃነ ጸጋይ ንመወዳድርቱ ብዘደንቕ ብቕዓት ብምርሕራሕ ከም ዝተዓወተ ይዝከር። ሃገራዊ ውድድር ፍርቂ ማራቶን ኣቐዲሙ ብናይ ደቂ ተባዕትዮ ውድድር እዩ ፈሊሙ። ኣብዛ ውድድር ኣትለታት ካብ ቤት ጽሕፈት ኤሪትል ተበጊሶም ብጎደናታት ቤት ፍርዲ ዞባ ማእከል፣ ሽዳ፣ ቤት ትምህርቲ ካልኣይ ደረጃ ባርካ፣ ኣልሓሽሚ፣ ኤክስፖ፣ ሆቴል ኣስመራ ፓላስ፣ ፋብሪካ ኦሞ፣ ፋብሪካ ጫማ ቢኒ፣ ቤት ትምህርቲ ግንቦት 24፣ ቤት ትምህርቲ መረብ፣ ቪቪዮ፣ ባርጁማ፣ ጎደና ሰማእታት፣ ሲኔማ ሮማ፣ ሲቲ ፓርክን ሓሊፎም ኣብ ቤት ጽሕፈት ኤሪተል ዝዛዘም 21 ኪሎ ሜተር ዝርሕቀቱ ናይ ክልተ ዙርያ ውድድር ክሽፍን እዩ መደብ ተሰሪዑሎም። እዞም ኣትለታት ውድድሮም ብዘገምታ ድሕሪ ምፍላም ኦሎምፒካዊ ኣትለት ዞባ ደቡብ ክብሮም ገብረዝጋብሄር ንመወዳድርቱ ብምርሕራሕ ንቕድሚት ተዓዚሩ። ኣብዛ ውድድር ብሉጽ ብቕዓት ዘንጸባረቐ ክብሮም ገብረዝጋብሄር ንሰለስተ ርብዒ ናይቲ ውድድር በይኑ ተጓዒዙ እኳ እንተነበረ፣ ኣብ ኣጋ ምዝዛም እቲ ውድድር ኣብ ድሕሪኡ ኮይና ትስዕብ ዝነበረት ዓበይቲ ተቐዳደምቲ ሓቒፋ ዝነበረት ጉጅለ ናህሪ ብምውሳኻ ኣብ ከባቢ ሲኔማ ሮማ ኣርኪባቶ። ኣብ መወዳእታ ድማ ኣትለት ዞባ ማእከል ሄኖክ ተስፋይ ንዝተመደበሉ 21 ኪሎ ሜተር ብ1 ሰዓትን 3 ደቂቕን 46 ካልኢታትን ብምዝዛም ዕዉት መበል 27 ሃገራዊ ውድድር ፍርቂ ማራቶን ኤርትራ ኮይኑ ተዓዊቱ። ሄርሞን ፍቕረ ካብ ዞባ ደቡብ ብሓንቲ ካልኢት ድሒሩ ካልኣይ፣ ኣትለት ዑቕባይ ጸጋይ ካብ ሚኒስትሪ ምክልኻል ድማ ብክልተ ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኦሎምፒካውያን ኣትለታት ኣብራር ዑስማን ካብ ማእከል፣ ጎይትኦም ክፍለ ካብ ማእከል፣ ክብሮም ገብረዝጋብሄር ካብ ደቡብ ድማ ካብ ራብዓይ ክሳብ ሻድሻይ ንዘሎ ደረጃ ተማቒሎም ውድድሮም ዛዚሞም። ኣብዚ ሃገራዊ ውድድር ኣብ ናይ ደቂ ተባዕትዮ ካብ ቀዳማይ ክሳብ ታሽዓይ ዝኣተዉ ኣትለታት ኣቐዲሙ ተታሒዙ ንዝጸንሐ ናይ 1 ሰዓትን 4 ደቂቕን 38 ካልኢታትን ናይ ከተማ ኣስመራ ክብረ ወሰን ክሰብርዎ ብምኽኣሎም ታሪኽ ሰኒዶም። ተቐዳደምቲ ደቂ ኣንስትዮ ካብ ደቂ ተባዕትዮ ድሒረን እየን ብኣቀላጣፊ ወይ ድማ ፔስሜከር ኣትለት ግርማይ ትካቦ እናተቐለሳ ብተመሳሳሊ መስመር ክጓዓዛ ውድድረን ፈሊመን። ኣብ መስመር መበገሲ ሕንጻጽ ድማ ትሽዓተ ኣትለታት ተረኺበን። ዝሓለፈ ዓመት ኣብ መንደፈራ ኣብ ዝተኻየደ መበል 26 ሃገራዊ ውድድር ፍርቂ ማራቶን ደቂ ኣንስትዮ ፍሉይ ታሪኽ ሰኒዱ ከም ዝሓለፈ ዝዝከር እዩ። ኣብቲ ውድድር ኦሎምፒካዊት ኣትለት ናዝሬት ወልዱ ንዝተመደበላ ናይ 21 ኪሎ ሜትር ውድድር ብ1 ሰዓትን 12 ደቂቕን 41 ካልኢታትን ብምዝዛም ንዝጸንሐ ሃገራዊ ክብረ ወሰን ብምምሕያሽ ናይ ውልቃ ሓድሽ ምዕራፍ ዝሓዘትሉ ውድድር እዩ ነይሩ። ይኹን እምበር እዛ ኦሎምፒካዊት ኣትለት ኣብዚ ሎሚ ዓመት ንመበል 27 ግዜኡ ኣብ ኣስመራ ዝተኻየደ ውድድር ፍርቂ ማራቶን ብዘይምስታፋ እቲ ውድድር መቐረቱ ህስስ ክብል ተገዲዱ እዩ። ኣብዚ እዋን ኣብ ወርቃዊ ናይ ኣትሌቲክስ ግዜኣ ከም እትርከብ ዝንገረላ ኦሎምፒካዊት ኣትሌት ናዝሬት ወልዱ ኣብ ዝሓለፉ እዋናት ብተደጋጋሚ ኣብ ናይ ማራቶን ውድድራት ክትሳተፍ ብምጽናሓ እያ ንዝያዳ ዕረፍቲ ካብዚ ሃገራዊ ውድድር ከተዕርፍ መሪጻ። ይኹን እምበር ኣትሌታት ክለብ ደንደን ናይ ሚኒስትሪ ምክልኻል ዶልሺ ተስፉን ናጽነት ኣማኑኤልን ኦሎምፒካዊት ኣትሌት ናዝሬት ወልዱ ንዘይትህልወሉ ውድድር ናብ ረብሐን ብምቕያር ክደምቃሉ ትጽቢት ተነቢርለን ውድድረን ዝፈለማ ኣትሌታት እየን። ኣብ ኦሎምፒክ ኣርባዕተ ግዜ ንኤርትራ ዝወከለት ገዲም ኦሎምፒካዊት ኣትሌት ነቢያት ሃብተማርያም ነተን ንኣሽቱ ኣትሌታት ንምትብባዕ ኣብዚ ውድድር ብምስታፋ ነቲ ብዘይምህላው ኦሎምፒካዊት ኣትሌት ናዝሬት ወልዱ ሃሲሱ ዝነበረ ድባብ እቲ ውድድር ህይወት ክትዘርኣሉ ክኢላ እያ። ኣትሌታት ሚኒስትሪ ምክልኻል ዶልሺ ተስፉን ናጽነት ኣማኑኤልን ከምቲ ትጽቢት ዝተገብረለን ንኣትሌት ዞባ ደቡብ ርግበ ሃብተስላሴ ሓዊሰን ነቲ ውድድር ካብ ፈለማ ክቕልሶ እየን ተራእየን። ኣብ መወዳእታ ኣትሌት ዶልሺ ተስፉ ነታ ምስኣ ዝወዓለት ጓል ጋንታኣ ናጽነት ኣማኑኤል በሊጻ ንዝተመደበላ 21 ኪሎ ሜተር ብ1 ሰዓትን 11 ደቂቕን 10 ካልኢታትን ብምዝዛም ዕውትቲ ሃገራዊ ውድድር ፍርቂ ማራቶን ኤርትራ 2022 ኮይና ተዓዊታ። ኣትሌት ዶልሺ ተስፉ ነቲ ዝሓለፈ ዓመት ብኦሎምፒካዊት ኣትሌት ናዝሬት ወልዱ ተታሒዙ ንዝጸንሐ ናይ ውሽጢ ሃገር ክብረ ወሰን እውን ብ1 ደቂቕን 31 ካልኢታትን ብምምሕያሽ ዝቐልጠፈት ናይ ውሽጢ ዓዲ ኣትሌት ፍርቂ ማራቶን ዝብል ክብሪ ተጎናጺፋ። ንዶልሺ ተኸቲላ ብ1 ሰዓትን 12 ደቂቕን 14 ካልኢታትን ካልኣይ ደረጃ ዝሓዘት ኣትሌት ሚኒስትሪ ምክልኻል ናጽነት ኣማኑኤል እውን ብተመሳሳሊ ናይ ናዝሬት ወልዱ ክብረ ወሰን ብ27 ካልኢታት ብምምሕያሽ ንዶልሺ ተስፉ ስዒባ ካልኣይቲ ዝቐልጠፈት ናይ ውሽጢ ዓዲ ተቐዳዳሚት ክትከውን በቒዓ። ኣትለት ዞባ ደቡብ ርግበ ሃብተስላሴ ንውድድራ ብ1 ሰዓትን 16 ደቂቕን 56 ካልኢታትን ብምዝዛም ሳልሳይ ደረጃ ሒዛ ውድድራ ዛዚማ። ኣትለታት ዘቢብ ወልደሚካኤል ካብ ዞባ ደቡብ፣ ኣትለት ንጽሃ ንጉሰ ካብ ዞባ ማእከል፣ ኣትለት መርሃዊ ወልዳይ ካብ ዞባ ደቡብ ድማ ካብ ራብዓይ ክሳብ ሻድሻይ ንዘሎ ደረጃ ተማቒለን ውድድራተን ዛዚመን። እዘን ሰለስተ ቀዳሞት ዕዉታት ኣትለታት ኣቐዲሙ ተታሒዙ ንዝጸንሐ ናይ ከተማ ኣስመራ ክብረ ወሰን እውን ክሰብርኦ ክኢለን እየን። ኣብ ምዝዛም ናይቲ ውድድር ስነ ስርዓት ምዕዳል ሽልማት እዩ ተኻይዱ። ኣብ ናይ ደቂ ተባዕትዮ ሻድሻይ ተርታ ዝሓዘ ኦሎምፒካዊ ኣትለት ክብሮም ገብረእግዚኣብሄር ካብ ዞባ ደቡብ 2000 ናቕፋ፣ ሓምሻይ ተርታ ዝሓዘ ኦሎምፒካዊ ኣትለት ጎይትኦም ክፍለ ካብ ዞባ ማእከል 3000 ናቕፋ፣ ራብዓይ ተርታ ዝሓዘ ኦሎምፒካዊ ኣትለት ኣብራር ዑስማን ካብ ዞባ ማእከል 5000 ናቕፋ፣ ሳልሳይ ተርታ ዝሓዘ ዑቕባይ ጸጋይ ካብ ሚኒስትሪ ምክልኻል 7000 ናቕፋን ነሓስ መዳልያን፣ ካልኣይ ደረጃ ዝሓዘ ሄርሞን ፍቕረ ካብ ዞባ ደቡብ 10,000 ናቕፋን ብሩር መዳልያን፣ ቀዳማይ ደረጃ ብምሓዝ ሻምፒዮን ሃገራዊ ውድድር ፍርቂ ማራቶን ኤርትራ 2022 ዝኾነ ኣትለት ሄኖክ ተስፋይ ካብ ዞባ ማእከል ድማ 20,000 ናቕፋን ወርቂ መዳልያን ተሸሊሞም። ኣብ ናይ ደቂ ኣንስትዮ ሻድሻይ ተርታ ዝሓዘት መርሃዊት ወልዳይ ካብ ዞባ ደቡብ 2000 ናቕፋ፣ ሓምሻይ ተርታ ዝሓዘት ንጽሃ ንጉሰ ካብ ዞባ ማእከል 3000 ናቕፋ፣ ራብዓይ ተርታ ዝሓዘት ዘቢብ ወልደሚካኤል ካብ ማእከል 5000 ናቕፋ፣ ሳልሳይ ደረጃ ዝሓዘት ርግበ ሃብተስላሴ ካብ ዞባ ደቡብ 7000 ናቕፋን ነሓስ መዳልያን፣ ካልኣይ ደረጃ ዝሓዘት ናጽነት ኣማኑኤል ካብ ሚኒስትሪ ምክልኻል 10,000 ናቕፋን ብሩር መዳልያን፣ ኣብዚ ሃገራዊ ውድድር ሓድሽ ናይ ውሽጢ ዓዲ ክብረ ወሰን ብምስባር ቀዳመይቲ ኮይና ዝተዓወተት ኣትለት ደውልሺ ተስፉ ካብ ሚኒስትሪ ምክልኻል ድማ 20,000 ናቕፋን ወርቂ መዳልያን ተሸሊማ። ኣብዚ ውድድር ከም ኣቀላጣፊ ወይ ድማ ፔስሜከር ደቂ ኣንስትዮ ኮይኑ ዝተሳተፈ ኣትለት ግርማይ ትካቦ ድማ 3000 ናቕፋ ተሸሊሙ። ኣብዚ ሃገራዊ ውድድር ፍርቂ ማራቶን ዝተሳተፉ ናይ ዊልቸር ተቐዳደምቲ ኣትለት ስብሃቱ ከሰተ ቀዳማይ ኮይኑ ብምዕዋቱ 6000 ናቕፋ ክሽለም እንከሎ፣ ኣትለት ቴድሮስ ኣረጋይ ድማ ካልኣይ ደረጃ ብምሓዙ 4000 ናቕፋ ተሸሊሙ። ኣብዚ ሃገራዊ ውድድር ኣብ ናይ ደቂ ተባዕትዮ ውድድር ዝተሳተፉ ናይ ምስማዕ ጸገም ዘለዎም ኣትለታት ተኪኤ ስዩምን ሙሉብርሃን ኣድሓኖምን ድማ ከም መተባብዒ ነፍሲ ወከፎም 1000 ናቕፋ ተሸሊሞም። ዞባ ማእከል ጎብለል መበል 27 ሃገራዊ ውድድር ፍርቂ ማራቶን ኤርትራ ብምዃን ዓባይ ዋንጫ ተሸሊማ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ።